ቅድሚ በዓል እሸቱ መለሰ፣ ንስኻ ኮሜድያን ኢኻ ትጽዋዕ፣ ንስኻ ኮሜድያን። ሕጂ ንዓኻ ኣምጺኤ ድየ ምስ እሸቱ ከወዳድረካ? ስለ ኣደይ ኤርትራ ዝኾነሲ ካብ ኣደይ ሓወይ ኢኻ ኣለኻ ኢለ ከምጽእ እሞ ምስ እሸቱ ማዕረ ገይረ ንስኻ ትበልጽ ድየ ክብለካ ተጸቢኻ? ጽቡቕ እንተዝህሉ ብዓዲ እንታይ ክትገብር ዓድኻ ገዲፍካ ወጺኻ? ዓዲ ሕማቕ ከም ዘሎ ፈሊጥካ ተቓዊምካ ኢኻ ወጺኻ። ካብ ናይ ኣውራጃ፣ ናይ ሃይማኖት ክሳዕ ስድራ ቤታት ኣቲኻ ንምብትታን ዝግበር ዘሎ ጻዕርን ዝተገብረን ብቐሊሉ ዝረአ ኣይኮነን። ብዙሓት ኣብ እግረ መገዲ ዝተደናገሩ፣ ዝተጋገዩ፣ ካብ ዝተፈላለየ መኣዝኖም ከስሕትዎም ዝፈተኑ ገዲፍካ፣ እቶም ቀንዲ መሳርሒ ናይዚ ከምዚ ዝኾኑ ሃሱሳት ብገንዘብ ኣብ ዕዳጋ ተገዚኦም ዝሰርሑ ዘለዉ፣ ሓደ መዓልቲ ህዝቢ ኤርትራ ክጸባጸቦም እዩ። ኣብዚ ከምዚ ዝኣመሰለ ሽግር ሃገር ኣትያ ከላ፣ ብዛዕባ ዝተፈላለየ ጉዳያት ክትምድር፣ ክትልፍልፍ ምውዓል ካልእ ጉዳይ እዩ። ከመይ ቀኒኹም? መጀመርያ ሰላም ንኹላትኩም። ናይ ሎማዓንቲ መደበይ ብዛዕባ ኣንቲኮ እያ። ኣንቲኮ ኣታክ ክገብርዎ ቀንዮም። ምናልባት እቶም በዓል መን ምዃኖም ንፈልጦም ስለ ዝኾና ድማ ብዙሕ ንምግላጾም ዘሸግሩ ይኮኑን። ኣንቲኮ ሓውና because of ናይ ኣብ ሃገርና ብዝተፈጥረ ናይ ግብረ ሰዶማውያን ፊልም ርእይትኡ ስለ ዝሃበ ጥራሕ ኣብ ርእሲኡ ዘድልን ዘየድልን መጥቃዕቲ ከውርዱ ቀንዮም ማለት እዩ። ሕጂ ብዛዕባኡ ምናልባት ቁሩብ ሕጽር ኣቢለ እንድየ ክዛረብ ደልየ ዘለኹ። ኣንቲኮ ዘውፅኦ ቪድዮ ኣብቲ ናይ መጀመርያ ከምዛ ዝበልኩም ናይቲ ግብረ ሰዶማዊ ዝኾነ ወዲ ብስውር ሽርሒ ንስነ ጥበባውያን ሃገርና ኣደናጊሩ ሓደ ብዕሉግ ዝኾነ ስራሕ ኣብ ሃገርና ሰሪሑ ማለት እዩ። ድሓር ተገማጢሉ ነቲ ቪድዮታት ኣቀናቢሩ ናይ ገዛእ ርእሱ ካልእ ዘይንቡር ኣሰራርሓ እንዳእተወ ስርሑ ሰሪሑ። ኣብዚኣ ከዓ ኩሉ ህዝቢ ኤርትራ ርእይትኡ ሂቡ ማለት እዩ። ሕጂ እዞም ሓደ ክልተ ኣብ ደገ ኮይኖም ዘዕለብጡ ዘለዉ ድማ ናይዚ ተሓለቕቲ መሲሎም፣ እቶም በዓል እዚ ኣፍ ጋህሲ ፍናን ድዩ ዋላ ገለ ዝበሃል ሰብ እዩ ማለት እዩ። እሱ ዋላ እቲ ሓደ ኣሎ ስድርኡን ዓሌቱን ዘዋረደ ገብራይ ዝበሃል ወይ ብሰልጠነ ዝፍለጥ ሰብ መዋእሉ ክኽድም፣ መዋእሉ ኣብ ረሳሕ ስራሕ ተዋፊሩ፣ ብስድርኡ ተፈንፊኑ፣ ብህዝቡ ተፈንፊኑ፣ ናይ ዕሱብ እቲ ዝኸፍአ ታሪኽ ዘለዎ ሰብ ኮይኑ ክነሱ ንኣንቲኮ ሓውና ብዙሕ ዘድልን ዘየድልን ዘረባታት ተዛሪቡሉ ማለት እዩ። ኣነ እኳ ብዙሕ እሶም ተዛሪቦም ኣይተዛሪቦም ብዙሕ ዘምፅዎ ለውጢ የለን። ብዙሕ እውን ዘገድሱ ሰባት እውን ኣይኮኑን። ግን ንኣንቲኮ ሓውና እሞ ድማ ነቲ ኣብቲ ክብርታቱ ኣትዮም ብዙሕ ስለ ተዛረቡ ግብረ መልሲ ንክህቦም እየ ኣብዚ መፅየ ዘለኹ ማለት እዩ። ሕጂ እዞም ሰባት እዚኦም መን እዮም? እዞም ንኣንቲኮ ሓውና ወይ ነዚ ህቡብ ዝኾነ ናይ ኮሜድያን መስሓቕ ዝኾነ ሰብ፣ ፍሉጥ ዝኾነ ስነ ጥበበኛ ዘጥቅዑ ሰባት ዘለዉ መን እዮም? እዞም ክልተ ሰባት እዚኦም ብፍላይ ሓደ ክልተ ይሰኣኑን እንድዮም። ኣፎም ከየፅረዩ ወይ ፖለቲካ ፈሊጣት ተባሂሎም ወይ ንፈልጥ ኢና በሃልቲ ሰባት ኣሓርቕ ስለ ዘለኹ ትንፋስ ዝሓፅረን ዘሎ። ምክንያቱ እቲ ንከምዚ ዓይነት ኢነሰንት ሰብ ከምዚ ጌርካ ቪድዮታት ሰሪሕካ ዘድልን ዘየድልን ፍልስፍና ዝመስል ስነ ሓሳቦም እንዳምፁ ዳውን ክገብርዎ መጀመሪኦም እኳ ተዘይኮነ ግን ከም ሰብ ከም ኩሉ ሰብ ንዓይ ተሰሚዕኒ ማለት እዩ። ስለዚ ኣንቲኮ ሓደ ካብቲ ኣዝየ ዘኽብሮ ሰብ ብምዃኑ ድማ ሕጂ እዞም ሰባት እዚኦም ሲ ፍናን ኣብ ጋህሲ ሲ ፍናን ኣብ ጋህሲ ሰብ ኮንካስ ንስኻስ ሙሉእ ሰብ ኮንካስ ተሓላቒ ናይ ህዝቢ ኤርትራ ኮንካስ ኣፈኛ ናይ ህዝቢ ኤርትራ ኮንካስ ንኣንቲኮስ ብዛዕባ ናይ ሓደ ስነ ጥበባዊ ተዛሪብካስ ግብረ መልሲ ክትህብ ብዛዕባ ናይ ደቂ ከረን ክትዛረብ ገለ ምስ ሰማዕኹ ብጣዕሚ እየ ስሒቐ። ስሒቐ ተዝደሚመ ገሪምኒ። ምክንያቱ ንስኻሲ መግዛእቲ ትናፍቕ ሰብ፣ ናጽነት ኤርትራ ዘይትኣምን ሰብ፣ ወያነ ትዕወት ሰብሲ ብዛዕባ ናይ ሓደ ስነ ጥበባዊ ዘይረብሕ ሰብ፣ ናይ ሓደ ውዱቕ ዝኾነ ኣምሲልካስ ንኣንቲኮ ከምኡ ከተናእሶ ገለመለሲ ንስኻ ሓደ ውዱቕ ሰብ ብጣዕሚ እዩ ደስሕቕ፣ ብጣዕሚ እዩ ደስሕቕ። ምክንያቱስ ንስኻሲ ኪኖቲ ኣገልጋሊ ናይ ሓደ ወልዋሊ ጫማ ምዃን ሓሊፍካ ካልእ ዋላ ሓንቲ ሰብ ኣይኮንካን ንስኻ። እዚ ወልዋሊ ጫማ እዚ ክተገልግል፣ ናይዚ ወልዋሊ ጫማ እዚ ከተሕጉስ ሓደ ባርያ ዝኾንካ ሰብሲ፣ ንኣንቲኮ ከምዚ ኢልካ ዶ፣ ኣብዚ ከምዚ ትቕመጥ ኣለኻ ዶ፣ ብዛዕባ ናይ ደቂ ኸረን ከምዚ ዶ፣ ንስኻ ወካል ናይ ደቂ ኸረን ኮንካ ክትዛረብ ክሰምዕ ከለኹ ብጣዕሚ እየ ኣነ ስሒቐ ተስደሚመ ከዓ በቲ ሓደ ወገን። ሕጂ ፍናን ኣብ ጋህስሲ፣ ትማልስ ብዛዕባ ናይ ኣግኣዝያን ትዛረቦ ነበርካ ረሲዕካዮ? ኣነ መሰል ኣለኒ፣ ከምዚ ክኣምን፣ ከምቲ ክኣምን ትብል ዝነበርካ፣ እንታይ ኣለካ ኣብ ጉዳይ ኤርትራ ሕጂ ኢድካ ኣእቲኻ ትዛረብ? ኣንቲኮ ተተዛረበ ሰብኣይ እዩ። ሰብኣይ ትፈልጥ ዲኻ? ልዕሌኻ ሰብኣይ እዩ። እቲ ውዲት እንታይ ምዃኑ ደሓን ቀስ ኢለ ክገልጾ እየ። ኣንቲኮ፣ ንእግረ መገደይ ኣብኣ ከለኹ ክብለካ ዝደሊ ወይ ክሕልፎ ዝደሊ መልእኽቲ ናባኻ እንታይ እዩ? ባይ ዘ ወይ፣ እቲ ዝሓየለ ኣድማዒ ናይ ሶሻል ሜድያ ኮንካ ረኺበካ ኣለኹ ኣነ። ኣብ ክልተ ሞያ ክትድምዕ ከም ትኽእሉ ድማ ኩላትና ርኢና ኣለና። ሕጂ ማዕረ ማዕረ ናይ ስነ ጥበብ ትገብሮ ኣብዛ ዕርዲ እዚኣ ናይ ሶሻል ሜድያ ቃልሲ ከዓ ምሳና ክትዓርድ ኢኻ ማለት እዩ። ምክንያቱ ከምኡ ዓይነት ብቕዓት ዘለካ ገለ ኣነ ኣይመስለንን እዩ ነይሩ። ምክንያቱ ናይ ስነ ጥበብ ገይረ ስለ ዝርእየካ ዝነበርኩ ማለት እዩ። ማዕረ ክንድዚ ግን ርእሶም ስጋብ ድሓሙ ዝገበርካዮም ኣንበሳኻ እስኻ። እስኻ ኣንበሳኻ። በዓል እዚአን ወኻሩ እዚአን ሲ ከም ተሓለቕቲ ወይ ደለይቲ ፍትሒ መሲለን ገለ ዝገብራ ኣብ ዲያስፖራ ዘለዋ ሲ ጽቡቅ ጌርና ስለ ነለልየን፣ ጽቡቅ ጌርና ስለ ንፈልጠን ንዓና ኣይደናግራናን እየን። ነዚ ዲያስፖራ ዘሎ ህዝቢ ኤርትራ ኣይደናግሮን እየን። ድላይ እንተበላ፣ ድላይ እንተሸፈጣ ንዓና ኣይደናግራናን እየን። ኣጆኻ ቅሰን። ብዛዕባኻ ድላይ እንተበሉ ትማሊ ብዛዕባ ወዲ ትኹል ከምኡ ገብሩ ነይሮም እዮም። እዞም ሰባት እዚኦም ንሓደ ሰብ ከውድቑ፣ ንሓደ ስነ ጥበበኛ ወይ ኤርትራዊ ከውድቑ ብዙሕ እዮም ዝጽዕሩ። ንፍጹም እውን ከምኡ ገብርዎ ነይሮም እዮም ትማሊ። ስለዚ እዚኦም፣ እዞም ድርባያት እዚኦም፣ እዞም ድርባያት እዚኦም ስድሮም ደዋረዱ፣ ዓሌቶም ደዋረዱ ሰባት፣ እዞም ሰባት እዚኦም ጽባሕ ንግሆ ብሕጊ እውን ተሓተቲ፣ ጽባሕ ንግሆ ብህዝቢ እውን ተሓነቕቲ ክሕነቑ ዘለዎም ሰባት ስለ ዝኾኑ፣ ብዛዕባ እዚኦም ብዙሕ ኣይትገደስ፣ ኣጆኻ ቅሰን። እቲ ልዕሊ ኩሉ፣ ልዕሊ ኩሉ ንዓኻ ክብለካ ዝደሊ ግን ኣነ ኣብዚ ዓውዲ ናይ ሜድያ ግንባርካ ሒዝካ ድሕሪ ሕጂ ወይ ድማ ሜድያኻ ሒዝካ ኣብ ጎንና ተሰለፍ። ምክንያቱ ኣነ ብጣዕሚ እየ ተሓጒሰልካ። ዋላ ኣዘራርባኻ ገለ መለ ከማን ሰጋእ ኣይትብል፣ ገለ ኣይትብል። ጽቡቕ ዝኾነ ግብረ መልሲ ኢኻ ሂብካዮም። ስለዚ፣ ናትካ እዚኣ ቦታ ኣኸላ ናብዞም ክልተ ውዱቓት ሰባት ክምለስ። እዞም ውዱቓት ሰባት እዚኦም፣ ድህብዎ ግብረ መልሲ ኣሎ። መጀመርያ ናይዚ ኣብ ጋህሲ ዝኾነ ፍናን ባርያ ናይ ወልዋሊ ጫማ ዝኾነ ሰብ ናቱ ክንሰምዖ እሞ። ኣዲኣ ገዲፋ ናይዞም ሃገራውያን ኤርትራውያን እሱ እዩ ሕማሞም። ሕጂ ኣዲኣ ገዲፋ ሓትናኣ። ሓትናኻ ካብ ኣዴኻ ትሓይሽ እንድሕር ኮይና፣ ኦፍ ኮርስ ሓትናኻ ትርኢ። ኤርትራ ደኣ እንታይ እዩ ዘለዋ? እሞ ኣዴኻ ስለ ዝኾነ ጥራይ ሲ፣ በቃ ካብ ኤርትራ ንዓኹም ኣምፅኤ ከድንቕ ማለት ድዩ? ኣብ ቅድሚ በዓል እሸቱ መለሰ። ንስኻ ኮሜድያን ኢኻ ትፅዋዕ፣ ንስኻ ኮሜድያን። ሕጂ ንዓኻ ኣምፅኤ ድየ ምስ እሸቱ ከወዳድረካ? ስለ ኣደይ ኤርትራ ዝኾነሲ ካብ ኣደይ ሓወይ እስኻ ኣለኻ ኢለ ከምፅእ እሞ ምስ እሸቱ ማዕረ ገይረ እስኻ ትበልፅ ድየ ክብለካ ተፀቢኻ? ንቐፅል። እቲ ትርጉም ናይ ትምህርቲ ኢና ክንርኢ ደሊና። እምቧእ! ሽንቲ ፅቡቅ ገበርካዮ። እዚ ሲ ትርጉም ከረድእ። እዚ ዘይተማሃረ ደንቆሮ ሲ ዩቱብ ስለ ዝኸፈተ ወይ ድረብሑን ዘይረብሑን ሰባት ስለ ዝረኣይዎ ወይ ሕማቕ ናይ ኤርትራ ክሰምዑ ስለ ዝተቐረቡ ኣብቲ ናቱ ሚድያ መምህር ኮይኑ እዩ ገሊፅዋ ዘሎ ንነብሱ። እዚ ዝወደቐ ሰብ እዚ ሲ እንታይ እዩ ኸ ድምህር ዘሎ? እንታይ እዩ ድምህር ዘሎ ተዳ ኢልካስ ናይ ሓትነን ናይ ኣደን እዩ ከረድእ ዝፍትን ዘሎ። Which is ናቱ ገዲፉ ሲ ኣበይ ቦታ ከም ዘሎ ከረድኣና እዩ ዝፍትን ዘሎ። ሕጂ እሱ ሃገሩ ዘይኮነ ዘገድሶ፣ እዚ ሰብ እዚ ወይ ድማ ሓድነት ናይ ህዝብታት ዘይኮነ ዘገድሶ፣ እዚ ሰብ እዚ ከመይ ጌርካ ነቲ ኣብ ግዜ ወያነ ዘይረኸብዎ ከመይ ገይሮም ይቕፅልዎ? እዚ ሰብ እዚ ጉዳይ ኤርትራ ኣየገድሶን እዩ። እዝን ሰዓብቱን ንኤርትራ ክቦ ደርብዮምላ እዮም። ኤርትራ ተጠፍአት፣ ተተደምሰሰት፣ ህዝቢ ኤርትራ ተተጨኮነ ኣየገድሶምን እዩ። እዚ ብዛዕባ ኤርትራ ዘይግደስ ሰብ ብዛዕባ ፍትሒ ክዛረብ ክሰምዕ ከለኻ ኣብ ዝሓለፈ 20 ገለመለን ዓመት እዝን ሰዓብቱን ማለት እዩ። That's why ቃልሲ ናትና ኣዝዩ ሓያል ኮይኑ ወፂኡ፣ ኣዝዩ ተዓዊቱ ከዓ ዝወፀ ማለት እዩ። ምክንያቱ በዓል እዚኦም ዝረብሑን ዘይረብሑን ሰባት ምሁራት መሲሎም ዝቐርቡ፣ ፈላጣት መሲሎም ዝቐርቡ፣ ወከልቲ ናይ ህዝቢ ትግራይ መሲሎም ዝቐርቡ፣ ግን ንህዝቢ ትግራይ ኣብ ዘይተደልየ ፅልኢ ዘእትዉ ሰባት በዓል እዚኦም፣ በዓል እዚ ድርባይ እዚ ማለት እዩ። በዓል እዚ ህይወቶም ክመርሑ ዘይክእሉ፣ በዓል እዚ ኣብ ላይፍ ተሰጢሖም ዝውዕሉ ሰባት፣ ስራሕ ዘይብሎም ሰባት፣ ስራሕ ዘይፈልጡ ሰባት፣ ሃገሮም ገዲፎም ናይ ካልእ ሰብ ኣዲኦም ገዲፎም ሓትንኦም ዝናፍቑ ሰባት ማለት እዩ። ሕጂ ነዚ እዩ ከረድእ ዝፍትን ዘሎ። ሕጂ እዚ ንነብሱ ከም ምሁር ገሊፅዋ ማለት እዩ። ክንምህር ነረድእ ዘለና። ኣዴኻስ ካብ መዓስ እያ ትሕቲ ሓትናኻ ትቁፀር? ኣዴኻ ገዲፍካስ ካብ መዓስ ኢኻ ንሓትናኻ ትናፍቕ? ኣበይ እዩ ከምኡ ተራእዩ? እንታይ እዩ ክምህር ዝደሊ ዘሎ ሰብ እዚ? ግን እቲ ባርነት፣ እቲ ድንቁርና ናትና ኢሎም ስለ ዝሓዝዎ፣ ከም በዓል እዚ ትርእይዎም ዘለኹም መምሃራን መሲሎም፣ ከም በዓል እዚ ስጋብ ሕጂ ሕፍረቶም ከየበሉ ይቕፅሉ ኣሎ፣ ይቕፅሉ ኣሎ። ከም በዓል እዚ ደንቆሮ እዚ። ሕጂ ብዛዕባ እዚ ዶም ተዛረብና። ኣብዚ ግዜ እዚ ሲ ኣብ ዓለምና ዝወርድ ዘሎ ካልእ ሽግር መዓት እዩ። ኣብ ዓለምና ንሰምዖን ንሪኦን ዘለና ለይትን መዓልትን፣ ብፍላይ ኣብዚ ግዜ እዚ ብዛዕባ እዚ ክንዛረብ ኣይፀበቐልናን እዩ። ከም በዓል እዚ ደንቆሮ ወዲ ደንቆሮ ግን ኣብዚ ሶሻል ሜድያ መሊኦም ዋላ ሓንቲ ክትገብር እውን ኣይትኽእልን ኢኻ። ነቲ ሰብ ሓንጎሉ ንምሕፃብ ደድወፀ ቃል እንዳኣከቡ፣ ደድወፀ ረሳሕ መሳሕ እንዳኣከቡ ነቲ ሰብ ሓንጎሉ ሓፅብዎ ከዝርሉ ዝደልዩ ዘሎ ከም በዓል እዚ ሰባት እዚኦም እዮም። እዝን ሰዓብትን ማለት እዩ። ስለዚ እዚ ሲ እንታይ እዩ ከረዳእና ዝደሊ ዘሎ? ናትካ ገዲፍካስ ናይ ካልእ ክትፈቱ። ብዝኾነ ናይዚኦም ባህርያት ፀብፂብካ እውን ዝውዳእ ኣይኮነን። ናይ በዓል እዚኦም ከምዚኦም ፀብፂብካ እውን ዝውዳእ ኣይኮነን። እንታይ እዮም ከረድኡ ዝደልዩ እውን ንገዛእ ርእሶም ዝፈልጡ ኣይመስለንን። ግን ኣነ ሓንቲ ነገር ዝኣምነላ ኣለ። Here is the point። እዞም ሰባት እዚኦም ትንዋሕ ትሕፀር ሓንቲ መዓልቲ ከባድ ዝኾነት ኣብ ህይወቶም ሪኦማ ዘይፈልጡ ዋጋ ክኸፍሉ ከም ምዃኖም እዮም ትፈልጥ ኣለ። ናይዚ ኩሉ ዝኸድዎ ዘሎ፣ ናይዚ ኩሉ ተሓቢኦም ዝገብርዎ ዘሎ፣ ብትሕቲ ሶሻል ሜድያ ኮይኖም ዝገብርዎ ዘሎ፣ ሓንቲ መዓልቲ ከባድ በትሪ ኣብ ርእሶም ክትዝንቢ ምዃና ጥራሕ እየ ትፈልጥ ኣለ። ስለዚ ይቕፅሉ ኣለዉ፣ ክኸዱ ኣለዉ። ሰብ እንዳዳናገሩ መንእሰያት ኣብ ሽግር እንዳውደቑ ክኸዱ ኣለዉ። ንህዝቢ ኤርትራ ኣብ ዘይተደለየ ፅልኢ፣ ኣብ ዘይተደለየ ክስታይ ከእትዉ እውን ይሰርሑ ኣለዉ። ንሪኦም ኣለና ኩላትና። ኣብታ ዘለውዋ ግን ሓደ መዓልቲ እታ ዝኸፍአት ሽግር ክትመፆም ከም ምዃና ኣነ 100 ካብ 100 እፈልጥ እየ። ኣብታ ኣሻዓ ትመፅእ ጣዕሳ ከዓ ተመሊስካ ዘይረኽብዋ ጣዕሳ ክትከውን እያ። ስለዚ ንስኹም ቀፅሉ። ንሕና ብዛዕባኹም ክንዛረብ ግዜ እውን የብልናን። ሕጂ ከማን ኣንቲኮስ እትተንከፈ እምበር ኣነ ናይዚኦም ዘረባ ሚድያ ከፊተ ክሰምዕ ዋላ ባህጊ እውን የብለይን ብመሰረቱ። ግን ከምዚታት ክትርኢ ከለኻ ከይፈተኻ ወፂኻ ትዛረብ ማለት እዩ። ስለዚ ናብዚ ካልኣይ ሓደ ኣሎ። ካብኡ ዝኸፍአ፣ which is ስድሩን ዓሌቱን ዘዋረደ ሰብ ገብራይ ዝበሃል ኣሎ። ግን ብሰልጠነ ገለ እዩ ነብሱ ሸይምዋ። እዚ ሰብ እዚ መዋእሉ ባንዴራ ወያነ ሒዙ ዝዘልል፣ እዚ ሰብ እዚ መዋእሉ ክኽድም፣ መዋእሉ ረሳሕ ሰብ፣ መዋእሉ ናይ ፅልእን ቅርሕንትን ኣብ መንጎ ህዝብታት ክፈጥር፣ መዋእሉ ክብረቱ ምስ ሸጠ። ሕጂ ክትሪእዎ ኢኹም ኣብዚ። ኣነ ምናልባት ከምዚ ገይሩ ዝነግሮም ሰብ ገለ ኣይረኸቡን ክኾኑ ይኽእሉ እዮም። ካብ ዩቱብ በሪሮ፣ I mean፣ ካብ ፌስቡክ በሪሮም እዮም ናብ ዩቱብ ዓሪዶም ዘለዉ። ኣብ ዩቱብ ከዓ መፂናኩም ኣለና ሕጂ። ፅቡቕ ሕርሕራይ ጌርና ከዓ መልክዕኩም ከነላለየኩም ኢና ማለት እዩ። እቲ ዘረባ ካባኹም ላዕሊ ንፈልጦ ኢና። ምናልባት ረሳዓዮም ዶ፣ ንዓቆም ዶ ገለ መለ ዝበሃል ኣሎ። ንስኹም ትነዓቑ ሰብ ኣይኮንኩም። ንስኹም ርእሲ ርእስኹም ትውቀጡ፣ ከም ኣትማን ክትቅጥቀጡ ዘለኩም ሰባት ኢኹም ብሓፂሩ። ምኽንያቱ ኣትማን መርዛማት ናይዚ መሬት እንተ ደኣ ሃሊኹም ቀዳሞት ንስኹም ኢኹም። ነዚ ህዝቢ ሽግሩ ፀይሩ ከይከይድ ካልእ ሽግር ክደራርቡ ለይትን መዓልትን ዝሰርሑ ኣራዊት ናይዛ ምድሪ ቀዳሞት ንስኹም ኢኹም። ሰይጣን ዝሰርሕ እንተ ደኣ ኮይኑ ብመንገዲ ናትኩም ጥራሕ እዩ ዝሰርሕ፣ ብኻልእ ኣይኮነን። ሓንቲ መዓልቲ ፅቡቕ ግብረ ሰናይ ሓሲብኩም ተዛሪብኩም ዘይትፈልጡ ሰባት ኢኹም። ብፍላይ እዚ ገብራይ እዚ ዝበሃል እዚ ኣብዛ ክስታይ ዝቕመጥ፣ ኣብዛ ኣናፖሊስ ገለ ዝበሃል እዩ ዝቕመጥ። ካሜራታት ብምሉኡ መሊእዎ ገዝኡ። ሰብ ከይመፆ፣ ሰብ ከየብሎ፣ ፈሪሑ ተሸጊጡ ኣብኣ ኮይኑ እዩ ዝሰርሕ። ድሒራ ዝሰማዕክዋ ዜና እውን ተዘይተጋግየ ሰበይቱ እውን ካብቲ ገዛ ጉሒፋቶ እያ፣ ኣብቲ ገዛ የለን። ምኽንያቱ ሓደ ሓፂብካ ዘይፀሪ ሰብ፣ ሓደ ከበርክት ክሰርሕ ዘይደሊ ሰብ፣ ብመልሓሱ፣ በዛ ለውላው መልሓሱ ብኣ እንዳገበረ ህዝቢ ከደናግር፣ ሰብ ከዋርድ፣ ለይትን መዓልትን ዝሰርሕ ሰብ እዩ። እዚ እውን ሓደ ካብኡ ተፈልዩ ዘይረአ እዩ። በዓልቲ ወልዋሎ ጫማ፣ በዓልቲ መን እዩ ካልእ እውን ኣለዉ፣ ሓደ ክልተ ፖለቲከኛታት ኢና በሃልቲ፣ ግን መልሓሶም ዘየፅረዩ ሰባት፣ ዘይተምሃሩ ሰባት እዮም። እሱ ኸ ኣሎ፣ ንስማዓዮ ናይዚ ፈላጢ ክመስል ዝደሊ። በቃ ብመልሓሱ ክኢላ፣ ተሓላቒ፣ ገለ እዩ ክመስል ዝደሊ። ፍትሒ ምድላይ፣ እቲ ንሃገርካ ምቅላስ እዩ ዝያዳ ንዓኻ ዝብፅሓካ፣ ንዕኦም ከም ዘይብፅሖም ገይሮም ይርእይዎ። ፅቡቕ እንተዝህሉ ብዓዲ እንታይ ክትገብር ዓድኻ ገዲፍካ ወፂኻ? ዓዲ ሕማቕ ከም ዘሎ ፈሊጥካ ተቓዊምካ ኸ ወፂኻ? እቲ ምቅዋም ማለት እዚ እቲ ድንቁርና። ካብ ዓዲ ስለ ዝወፃኻስ ተቃዋማይ መስሎ። ካብ ዓዲ እንድሕር ወፂኻስ ተቃዋማይ ክትከውን ኣለካ እዚ ዓይነቱ። ምክንያቱ ወያነ ኢኹም ገይራ ሓፂባቶም ርእሶም። ካብ ዓዲ እንድሕር ወፂኻሲ በቃ ካብ ዓዲ ዶ ዝወፀ በቃ መንግስቱ ዝፀልእ በቃ ከምዚ ብሽም ፍትሒ ገይሩ ዓዱ ክሸይጥ ኣለዎ ገለ ዝበሃል ኣተሓሳስባ ኣብ ርእሶም ኣስሪፆምሎም እዮም እዞም ሰባት እዚኦም። እምበዓል ዝገብራ እዩ እዚ መዋእሎም ከዲሞም ዘይደኽሙ ሰባት። ማተር ኦፍ ፋክት እታ ዝትኽድመላ ዝነበረ ወያነ ስለ ዝሞተቶ ሕጂ ንወያነ ንህዝቢ ትግራይ ሓደ ሓሪፍ ተዛራባይ ኮይኑ ክቆርቦም ገለ እዩ ሕጂ ዝረአ ዘሎ ማለት እዩ። ስደት ብኤርትራ ኣይኮነን ጀሚሩ ቅድም ቅድም ስደት ኣብ ሙሉእ ዓለም ኣሎ። ኣንታ በሃም ንስኻ ምናልባት ስደት ብኻልእ ክትገልፆ ትኽእል ኢኻ። ናብራኻ ክትጣዕጣዕ ተዘይኮይኑ እምበር ንስኻ ኣብ ነብሰይ ከምዚኣ በፂሓትኒ፣ ከምዚኣ መንግስቲ ኤርትራ በዲልኒ፣ ፖሊሲ ናይ ኤርትራ ኣብዝን ኣብዝን ሕማቕ ኣለዎ ኢልካ ሓንቲ ቃል ኣይተዛሪብካ ኣይትፈልጥን ኢኻ። ክትዛረብ እውን ኣይኮንካን። ግን ንስኻ መሸቀጢ ትጥቀመሉ፣ ስደት መሸቀጢ ትጥቀመሉ፣ እሱራት መሸቀጢ ትጥቀመሎም፣ ሕፅረታት ኣብ ኤርትራ ዘሎ መሸቀጢ ትጥቀመሉ፣ ኢሳያስ መሸቀጢ ትጥቀመሉ፣ ኣብ ባሕሪ ዝሞት ዘሎ መሸቀጢ ትጥቀመሎም፣ ኩሎም መሸቀጢ ትጥቀመሎም ንስኻ፣ ንስኻን ሰዓብትኻን ማለት እዩ። ህዝቢ ኤርትራ ከዓ ኣብ ሃገሩ ዘሎ ሽግር ይፈልጥ፣ ኣብ ሃገሩ ወሪዱ ዘሎ ፀቕጥታት ይፈልጥ፣ ኣብ ሃገሩ ዝወርድ ዘሎ ኣደራዕ ሽግራት መጥቃዕቲ ብኩሉ ሸነኻት ዝመፅእ ሽግራት ኣንዳዕዲዑ ይፈልጥ። ንህዝቢ ኤርትራ ኣጥሚኻ፣ ንህዝቢ ኤርትራ ኣድኒንካ፣ ረጅም ቼንጅ ጌርካ፣ ኤርትራ ኣካል ናይ ኢትዮጵያ ጌርካ፣ ኢትዮጵያ ባሕሪ ዘለዋ ክትፈጥር፣ ትግራይ ባሕሪ ዘለዋ ክትፈጥር፣ ኤርትራ ኮንቶ ክትተርፍ ከም እትደልዩ ፅቡቅ ገይሩ እዩ ዝርዳእና። ንሕና ትማሊ እተወለድና ዓያሹ ኣይኮና፣ ንሕና ደቂ ሻዕብያ ኢና። ንሕና ደቀባት ኢና። ነዛ ሃገር እዚኣ ዝተኸፍለ ዋጋ ፅቡቅ ገይሩ እዩ ዝርዳእና። እቲ ናብርኡ ከመሓይሽ፣ ስድርኡ ክሕግዝ፣ ብኡ ገይሩ ከዓ ሃገሩ ዝሕብሕብ ዝሕግዝ ኤርትራዊ ደኣ እምበር መንግስቱ ፀሊኡ ዝወፅእ የለ፣ ሃገሩ ፀሊኡ ዝወፅእ የለ፣ ወይ ህዝቡ ፀሊኡ ዝወፅእ የለ። በዓል ንስኻ ከደምቲ ናይ ወያነ ግን ነዚ ናብ ፖለቲካ ናብ ረብሓ ናይ ወያነ ክትቅይሩ ደይደርበኹም እምኒ የለን። ንህዝቢ ኤርትራ ክትመቓቕሉ፣ ንመንእሰያት ሓንጎሎም ክትሓፅቡ ደይፈንቆልኩሞ እምኒ የለን። ሕጂ ንስኻስ ዝኣረገ ፖለቲካኻ ኣምፂኻስ፣ ካብ ኤርትራ ስለ ዝኸፍኣካ ከወፂኻ፣ መንግስቲ ስለ ዝፀላእካ ከወፂኻ፣ ፖለቲካ ናይ ኤርትራ ስለ ዘይተሰማማዓካ ከወፂኻ፣ እንታይ ዶ እንታይ ዶ ገለ ዝበሃል እሱ ይኮነን። ንኻልእኻ ከምኡ ኢልካ የህሙሎ። ኦኬ፣ ኣብ ኤርትራ ወሪዱ ዘሎ ሽግር ዳርጋ እኳ ኣብ ኩሉ ተዘይበልኩ ግን ዳርጋ ኣብ ኩሉ ወሪዱ እዩ። ኣብ ብዙሓት ሃገራት ናይ ኣፍሪቃ ወሪዱ እዩ። ዝዓበየ ከዓ ኣብ ሚድል ኢስት ወሪዱ ዘሎ ሽግራት እውን ከምኡ ብዙሕ ሽግራት ኣብ ሙሉእ ዓለም ሽግር ኣሎ። ሕጂ እቲ ስድርኡ ክሕግዝ ወይ ድማ እቲ ብዝተፈላለየ ምክንያት ካብ ኤርትራ ዝወፀ ዓዱ ዝፀልአ መንግስቱ ዝፀልአ ገለ ጌርካ እንድሕር ትሓስብ ኣለኻ፣ ምናልባት ሓንጎልካ ዝሓፅበካ ሰብ ክትደሊ ኢኻ ማለት እዩ። ስለዚ እንድሕር ብኸምኡ ትርድኦ ኣለኻ፣ እሞ ንስኻ ሓደ ገብራይ ኣበይ ክርድኣካ? ተሓፂብካ ዘይፀሪ ሓደ ኣድጊ ኢኻ ንስኻ። ንዓኻ ክረድእ ግዜኡ ዘጥፍእ ኤርትራዊ እውን ኣሎ ኢለ ይሓስብ እየ። ግን እቲ ንስኻ ክትጥቀመሎም ትደሊ ዘለኻ መሳርሒ ፖለቲካ፣ እቲ ንስኻ ክትጥቀመሎም ትሓስብ ዘለኻ ስደት ወይ ከም ሓደ ፍሉይ ነገር ኣብ ኤርትራዊ ኣምሲልካ ገለ ክዛረበሉ ትሓስብ ዘለኻ፣ ፍቶ ፅላእ፣ ንሕና ሎሚ ፅባሕ ድሕር ፅባሕ ምስ ሃገርናን ምስ መንግስትናን ኢና። ይኽፋእ ይፀብቕ ይርሃው ይፅበብ ከዓ ኩሉ ግዜ ምስ ሃገርናን ምስ መንግስትናን ኢና ክትፈልጥ። እዚ ቀርኒ ኣፍሪቃ እዚ ነውፂ ዝበዝሖ እዩ። ኣብ ውሽጢ ከምዚ ኢና ረጊእና ንኸይድ ዘለና ንሕና። እዚ ከዓ ፅቡቕ እዩ። ሓንቲ መርከብ ሲ ኣብ ዓቢ ነውፂ ዘለዎ ማዕበል ኣትያ ርግኣታ ሓልያ ክትከይድ ናይ ብሓቂ እዛ መርከብ እዚኣ ፅንዕቲ ክትከውን ኣለዋ። ፅንዕቲ ክትከውን ኣለዋ። እዚ ከዓ ኢኩም ካብዚ ስእሊ እዚ ትመሃርዎ ነገር እንተሎ ኮይኑስ ደጋጊሙ ዝመፅእ ነዚ ንብሎ ዘለና እዩ። እዚ ስለ ንርስዖ፣ ስለምንታይ ንርስዖ? ርግኣት ምሳና ዘሎ ስለ ንርኢ እዩ። ነዚ ክትቅይር ዲኻ ሓኾት ትብል ዘለኻ? ኣብ መወዳእቱ ማይ ዓሚካ ክትተርፍ ኢኻ። ከም በዓል ንስኻ ገብራይ ወዲ ገብራይ ግን ሕጂ ብናይ ኣንቲኮ ኣምሲልኩም ካልእ ፖለቲካ ለኪምኩም ኬድኩም ካልእ ንኻልእ ሰብ ከተረድኡ፣ ንኻልእ ሰብ ሓንጎሉ ክትሓፅቡ፣ ካልእ ብኡ ጌርኩም ከዓ ንስኹም ኪኖቲ ከደምቲ ምዃን ናይ ወያነ ካልእ ዋላ ሓንቲ ተኣምር የብልኩምን። ኪኖቲ ናይ ወያነ ከደምቲ ዕሱባት ባራዩ ዝተፈላለየ መፀውዒ ክህልወኩም ይኽእል እዩ። ሓሊፍኩም ዋላ ሓንቲ ካልእ ሰብ ኣይኩም። ንስኹም ኣምላኽኩም ዝፈንፈነኩም ሰባት ኢኹም። እቲ ብኣንቲኮ ምሲልካ ንኣንቲኮ ዳውን ክትገብሮ ገለ፣ ንስኻ ክንዲ ርብዒ ናይ ኣንቲኮ ይትመፅን ኢኻ። ኣንቲኮ ትማሊ እዩ ካብ ኤርትራ ወፂኡ። ተወፀ ከዓ ስድሩ ክሕግዝ ድዩ ዋላ ዝተፈላለየ ዝኾነት ትኹን ምኽንያት ክትህልዎ ትኽእል እያ። ኣንቲኮ ይኹን እቶም ካልኦት ስደተኛታት ዋላ ንሕና ዋላ ንስኻ ማለት እዩ ካልእ ምኽንያት ክህልወካ ይኽእል እዩ። ግን ንስኻ ንኣንቲኮ ዳውን ክትገብር፣ ንስኻ ሓደ ዘይትረብሕ ሰብ፣ ንስኻ ሓደ ዘይትረብሕ ረሳሕሲ ንኣንቲኮ ዳውን ክትገብሮ። ገብራይ፣ ገብራይ መዋረዲ ስድራኻ። ስድራኻ ማዕረ ክንደይ ብኣኻ ከም ዝጉህዩ ኣይትፈልጥን ዲኻ? ንስኻ ብዛዕባ ሃገር ክትሕለቕ፣ ንስኻ ብዛዕባ ፖለቲካ ናይ ኤርትራ ክትዛረብ፣ ንስኻ ናይ ህዝቢ ኤርትራ ተሓላቒ ክትከውን። ብጣዕሚ ዘሕዝን እዩ። ኤኒወይስ፣ ብዙሕ ምበልኩ ብዛዕባ እዚ ሰብ እዚ፣ ብፍላይ ናይቲ ወልዋል ጫማ ገለ ገዲፍካ ማለት እዩ። ሕጂ እዚኦም ከደምቲ ናይቲ ወልዋል ጫማ እንድዮም። ብጀካ ዕምባባ ሒዝካ ኩድድድ ምባል፣ ብጀካ ስኢልካ ዘድልየካን ዘየድልየካን ሃለውለው፣ ኢሳያስ ኢሳያስ ምባል፣ ሽም መንግስቲ ምፅላም ገለ ካልእ ካብኡ ሓሊፎም ዝገብርዎ ነገር የለን። ግን ፅቡቕ ነገር ከምቲ ነቲ ኣብ ጋህሲ ወይ መሳርሕትኻ ወይ ክትሓለቐሉ ኢልካ ዝመፃኻ ኣብ ጋህሲ ዝኾነ ፍናን ካብ ናይ ኣውራጃ ናይ ሃይማኖት ክሳዕ ስድራ ቤታት ኣቲኻ ንምብትታን ዝግበር ዘሎ ጻዕርን ዝተገብረን ብቐሊሉ ዝረአ ኣይኮነን። ብዙሓት ኣብ እግረ መገዲ ዝተደናገሩ፣ ዝተጋገዩ፣ ካብ ዝተፈላለየ መኣዝኖም ከስሕትዎም ዝፈተኑ ገዲፍካ፣ እቶም ቀንዲ መሳርሒ ናይዚ ከም ዝኾኑ ሃሱሳት ብገንዘብ ኣብ ዕዳጋ ተገዚኦም ዝሰርሑ ዘለዉ ሓደ መዓልቲ ህዝቢ ኤርትራ ክጸባጸቡ እዩ። ኣብዚ ከምዚ ዝኣመሰለ ሽግር ሃገር ኣትያ ከላ ብዛዕባ ዝተፈላለየ ጉዳያት ክትምድር ክትልፍልፍ ምውዓል ካልእ ጉዳይ እዩ። ዝበልክዎ ንዓኻ እውን ሓንቲ መዓልቲ ክንራኸብ ኢና። መዓልትኹም ኣላትኩም፣ መዓልትኹም ኣላትኩም። So እታ መዓልትኹም ጥራሕ ተጸበዩ ንስኹም። ንሕና ክንቅጽል ኢና መንገድና። ኤርትራ ትኸዶ ዘላ መንገዲ ንዓኹም ኣይምልከትን እዩ። ንህዝቢ ኤርትራ ዝኸዶ ዘሎ ወይ ናይ ጽባሕ ናይ ኤርትራ ዕድላት ንዓኹም ኣይምልከተኩምን እዩ። ዝምልከተኩም መሲልኩም ድሕር ዝዛረቡ ኣለኹም፣ ኣበይ መጺኹም ኢኹም ብዛዕባ ኤርትራ ክዛረቡ ክንረአ ኢና። ተዘይተጋግየ ዳርጋ ኣብ ሓደ ዕድመ ኢና ዘለና። ስለዚ ብሓንሳብ ኣለና ማለት እዩ። ሓደሽቲ ወለዶ ክመፁ እዮም፣ ከርክቡ እዮም፣ ብሃገሮም ክሃንፁ እዮም፣ ብሃገሮም ክሕበኑ እዮም፣ ታሪኾም ክፈልጡ እዮም። ነዛ ሃገር እዚኣ ኸዓ ክሃንፅዋ እዮም። ንስኹም ግን ኣብ ዝኾንኩም ሎሚ ትዛረብዎ ዘለኹም ዘረባ ፅባሕ ዋጋ ክኸፍለኩም እዩ፣ ከይትርስዕዋ። ብኣንቲኮ ተዛረብ፣ ብኢሳያስ ተዛረብ፣ ብዛዕባ ወዲ ሰውራ ተዛረብ፣ ብዙሕ ድምብርፅ ዝብለና ኣይኮናን። ንኤርትራ ክትዕንቅፍዋ፣ ንኤርትራ ካብቲ ኸዶ ዘላ ጉዕዞ ክትዕንቅፍዋ እንድሕር እንዲኹም ትሰርሑ ዘለኹም፣ ድሕር ከምኡ ኮይኑ ብሓደ ኣለና ክብለኩም ኢለ መፅየ ሎማዓንቲ። ኣንቲኮ ኣጆኻ። We love you, brother. You know how much we love you. ናትካ ፊልምታት እንዳረኣና፣ ናትካ ኮሜዲ እንዳሰሓቕና፣ ፅቡቕ ኢና ኢንጆይ ንገብሮ። ብጣዕሚ ኢና ነኽብረካ፣ ብጣዕሚ ኢና ንፈትወካ። እንተ ክኢልካ ከም ናተይ ምኽሪ ኣተሓዛ ማለት እዩ። ኣነ ከምዚ ኢለ ፊት ንፊት ነዚኦም ሽሞም ፀዊዐ ነዞም ረስሓት እዚኦም ክዛረበሎም ኣይምደለኹን። ግን ስለ ዝመለስካሎም ጥራሕ ዝምልሰሎም ዘለኹ ኣነ። እንተ ክኢልካ ኣብ ዝቕፅል ከምዚታት ክጅምሩ ከለዉ ንስኻ ከምዛ ናይ ናሆም ዝገበራ ቅድሚ ሕጂ፣ ናሆም ሓውና፣ ከምዛ ትማሊ እውን ኣድያም ዝገበረታ ሰበይቱ ማለት እዩ። ብዛዕባ ሃገርካ ማዕረ ክንደይ ሕቡን ምዃንካ፣ ብዛዕባ መንግስትኻ ማዕረ ክንደይ ሕቡን ምዃንካ ጥራሕ ተዛረብ። ካልእ ግብረ መልሲ ጥራሕ ኣይትሃቦም። እዚኣ እንተ ደኣ ሂብካዮም፣ እታ ዝኸፍአት ጽፍዒት እያ ንዕኦም። ንኣንቲኮ ጥራሕ ዘይኮነ፣ ዋላ ነቶም ካልኦት ማለት እዩ። ብዛዕባ ከምኡ ክዛረቡ ከለዉ፣ ማዕረ ክንደይ ብኤርትራውነትካ ሕቡን ምዃንካ ጥራሕ ግብረ መልሲ ሃብ። ከመይ ተናዊጾም ከም ዝሓድሩ ሽዑ ክትሪኦም ኢኻ። ስለዚ ንሕና ኣብ ጎንኻ ኢና ዘለና። ነዚኦም ህዝቢ ኤርትራ ምናልባት ክምልሰሎም ዋላ እንተደደለ፣ ኣነ ግን በዛ ሓፃር ቪድዮ ገይረ ግብረ መልሲ ክህቦም እየ ማለት እዩ። ስለዚ እዞም ለቋመፅ እዚኦም፣ እዞም ኣብ ላይፍ ዘይብሎም እሞ ኣብ ላይፍ ተሰጢሖም ዝሓድሩ፣ ስራሕ ዘይፈትዉ፣ ስራሕ ዘይብሎም፣ ከደምቲ ዕሱባት ናይ ዝጠቕሙን ዘይጠቕሙን ሰባት፣ ኣፎም ዘፅረዩን ዘየፅረዩን ብኣኻ ተተዛረቡ ብዙሕ ግምት ኣይትሃቦም ኢኻ። መን ኢኹም ጥራሕ በሎም። መን ኢኹም ንስኹም? ድላይካ ተዛረብ፣ ድላይካ ግበር፣ ከም ድላይካ ግበር። ሃገርካ ጥራሕ ኣሕሊፍካ ኣይትሃብ ከምዞም ከዳዓት እዚኦም። ኣብ ድላይካ ከዓ ንበር። ናትካ ዕድል ዝኾነ ይኹን ሰብ ክውስነልካ ኣይክእልን። ናጽነትካ ናትካ ዝኾነ ይኹን ሰብ ክወስደልካ ከይተፍቅድ። ንስኻ ኤርትራዊ ኢኻ፣ ኣንበሳ ኢኻ ከዓ። We're so proud of you። ስራሕካ ነድንቕ፣ ናትካ ከዓ ኣድነቕቲ ኢና ንሕና። እዚኣ ክብለካ ኢለ መፅየ። Thank you። ፋሎው ከይትርስዕዋ። ሕጂ ቁሩብ ግዜ ስለ ዘላትን ድሕሪ ሕጂ ከምዚኣ እንዳገበርኩ ክመፃኩም እየ። ዕርደይ እዚ ኮይኑ ዘሎ ማለት እዩ። ዋላ ፌስቡክ ከይተዓፅዎ ኣብዚ መፅየ ኣለኹ ማለት እዩ። ስለዚ ቀፃሊ ካልእ መደብ ሒዘ ክመፅእ እየ። ኣለኒ ብዛዕባ ናይ ኤሌክትሪክ ሲቲ ናብ ኤርትራ ወፂኡ ዘሎ፣ ተሰሪሑ ዘሎ። ካልእ እውን ብዛዕባ ናይ ኩነታት ናይ ዓለምና ዘሎ እውን፣ ብዛዕባ ምርጫ ናይ ኣሜሪካ ብዙሕ ነገር ኣሎ ክንዛረበሉ ብድሕሪ ሕጂ ፕላናት ዘለኒ። So stay with me. All right, guys። ከምዚኣ ዘላ ዘበን። All right, guys። ብሩኽ መዓልቲ። ቻው።